سلام كما تكونوا فتوى تقاتلتي مدى فانوس انترتينمنت انفو تايمين انفو تايمين حداش مدى فانوس انترتينمنت تقرب لكم دلع مدبات فلي دولو انفورميشن مس تكنولوجي مس كال نقرات استتحازو ن حبرت سمنا تقم تدبلنا يوم عينات مدبات حزنا لكم نمت دلنا مدبيو مدبزي مس حدش ترغبتاتن مستي ماركتينج ويكاني مس حدشتي اونلاين اكايدا نايزي تكنولوجي زخلو زلو بخمي نخيد ويكاني بخمي اتشيف نغورو اب تحت زبل عينت زعبتاتينا خنزتي حجي نلومي حزنكم متيرو له ليلا مس ناي اونلاين ويكان ديجيتال ماركتينج بحال كم ناي بعل امازون تفلاليو قالوت عبيت تكالات كم بعل ويش كم بعل عليبابا اكسبريس everything نزوم عبيت تكالات بخمي يوم بسورحون انتهي كنقبل نخل ناتهم اكايدان ناتو اب تحت زبل نغراتينا خنزتي حجي انتايو امازون حدا خبتهم ازيوم دعبيو عبيتي درجة عالم تقاطع زيرو مالو مليونات كاستمر زلو ناي علاقة ماركتيو بزحت سبات كابانا امازون كم دكان كم حدا عبناتو تكالو زدو سبات له جن اسيكون امازون بلاتفورم زنقاس ديجيتالايزد ماركتينج which is بديجيتالاو ملكع دسرح ماركتينج زحزو نبرت ወይ ከአኒ ባዕሉ ማኒፋክቸር ዝገብሮ ንብረት ይብሉ ባዕሉ ዘፍሪዮ ፍርያት ይብሉ ካብ ሰብ ተቀቢሉ ናብ ሰብ ዘባጻጽሕ ተካሊዩ ካብ ተካላት አምጪዩ ናብ ህዝቢ ዝርግሕ ካብ ህዝቢ ምጪውን ናብ ካልኦት ህዝቢ ዝርግሕ ማለት እዩ እዚ አማዞን ክንጥቀመሉ ዘለና ዓብ ዕድል እዩ ብፍላይቶም አፍሬትን ብዙሕ ነገራት ነውጽ ነገራትን ብዙሕ ነገራት ንሰርሕ ሰባትን ክትቆምሉን ክትከስቡሉን ዘለኩም ማርኬት እዩ ምክንያቱ ሚሊዮናት ካስተመራት ዘለዎ አዝዩ ዓበ ትካል እዩ ዝተፈላለዩ ክሬዲት ካርድ ዝሓዘ ማለት እዩ which means በሓንቲ ክሊክ ንብረትካ ይገዝኦ ማለት እዩ ሓደ ዝኾነ ካስተመር ኦርደር ገይሩስ ሽዑ ንብረት ገዚኡ ዝምጸሉ ኦንላይን ባንኪንግ ኦንላይን ማርኬቲንግ ስለዚ ናብኡ ናፍቲ ዓለም ተኸደላ ናፍቲ ቴክኖሎጂ ዝኣትወደሎ አዘራጋሕ ንብረትን አይሻይጥ ንብረቱን እንዳአተና እንዳማዕበልና ከይዳልና ምክንያቱ ኩሉ ነገር በቆም እንደሕርዳ ተቀየረ ከይዱ ሰርሐኸይ ንብረት ደፍረኸይ ፍርያት በኦንላይን መልክዕ ንሽየጠሉ ግዜ ስለን አቱ ዘለና ቲ አካይናና ጎን ምስ እንዳማዕበለ ከይዳሎ ማለት ይኸም ሕብረተሰብ ምክንያቱ መብዛሕቱ ኣብ ሓበሻና ተስብና ኢንፎርሜሽን ጉድለት እንተስ ብአፍቲ ነገራት አቲብካ ደይምትኳር ብዙሕ ከይተጠቀምናሉ ዝሓልፉና ብዙሓት ምስ ቴክኖሎጂ ዝተኣሳሰሩ ዓበይቲ ጥቅምታትን አገደስቲ ነገራትን ኣሎ ማለት እዩ ሕጂ አማዞን ከፋፊልና ሆረይና ምክንያቱ አዝዩ ሰፊሕን አዝዩ ዓብን ዝኾነ እንታይ ድባህሊ መጀመሪያ ብኸመይ ተኸፍቶ አካውንት ናይ አማዞን መን ክኸፍቶ ይኽእሉ ንመን ምልከት ክንርኢና ካልኦት ከዓኒ እንታይ ዓይነት መንገድታት ኣለዎ ምስ አማዞን ክትሰርሐሎም ትኽእል መንገድታት ክንብል ኢና ዝተፈላለዩ ነገራት ክንፍትሽና ማለት እዩ ንሎሚ በጠለብ ናይ ሰባት ማለት እዩ አማዞን ናይ ሃፍታማት ኮይኑ ዝስማዑ ሰባት ኣለዉ አማዞን ናይ ኢንቨስተራት ኮይኑ ዝስማዑ ሰባት ኣለዉ አማዞን ትዝቀለለ ነገር ንክትኣትው አማዞን እዩ ትዝቀለለ ስራሕ ንክትሰርሕ ምስ አማዞን እዩ ኢቭን ዝኾነ መበገሲ ሰል ዘይብልካ ዝኾነ ክስታይ ዘይብልካ ትዝቀለለ ነገር ክትሰርሓሉ ትኽእል አማዞን እዩ ማለት እዩ ንሎም ዓንቲ ንሪኣ profitable business ኣብ አማዞን ከመየርና ንምስርት which is አማዞን ናይ ምሱ እንድሕር ዝኾነ ናይ ምሻጥን ናይ ምግዛእን መደባት እንድሕር ኣለካ
ልዑል ዝኾነ ንጥፈታት ሰርቪስ እንድህበካ ዓይነት ዲጂታል ማርኬቲንግ እዩ ኣብዚ ኸዓኒ ሓደ ሰብ ንኣማዞን ዝኾነ ንብረት ክሸይጥ እንከሎ ዝጥቀመሎም ዓይነት ነገራት ኣለዉ መጀመርያ ግድን ኣይኮነን ኣፍራይ ወይ ከዓኒ ናቱ ናይ ውልቁ ስራሕት ኩሉ ሓደ ሰብ ብኻልእ ትካል ዝሰርሖ ንብረትን ብኻልእ ትካላት ደፍረይዎ ፍርያትን እውን ከምዚ ኣማዞን ክሰርሕ ይኽእል ማለት እዩ ነዚ ብኸመይ ጌርካ ትገብሮ ክርአየና ሕጂ ማለት እዩ ስለዚ ኣብዛ ኮምፒውተረይ ከም ትሪእዋ ኣለኹም amazon.ca ቤስት ሰለርስ ኢለ እቲ ኣለኹ እዛ ዌብሳይት ማለት እዩ ኣብዚኣ ትሪእዋ ኣለኹም ግን እዚ ኣብ ካናዳ ማለት እዩ ምክንያቱ ኣብ ዘለኹ ዓዲ ኤክስታይ ዝገብሮ ዘለኹ ግን ኩሉ ግዜ .com ኢልካ እንተኸፈትካዮ ይሓይሽ ወይ ከዓ ኣብ .com ኢልካ እውን እቲ ኣካውንትካ ብኡ ተኸፈትካዮ ይሓይሽ ምክንያቱ ብናይ ኣሜሪካ ማለት እዩ ኣብ US ዝሓሸ ማርኬቲንግ ስለ ዘለዎ እቲ ኣማዞን ነቲ ዕዳጋኻ እውን ዝሓሸ ውፅኢት ንኽትረኽበሉ .com ኢልካ እንተ መስረትካዮ ዝሓሸ ክኾን ማለት እዩ ካብ መጀመሪኡ ስለዚ ካብ ሃገርና ይኹን ካብ ዝተፈላለዩ ኣብ ኣፍሪቃ ዘለዉ ክስታይ ብሓን ብናትና ሕብረተሰብ ከይድ ብናትና ሕብረተሰብ ኣዝዮም ዓበይቲ ኣፍረይቲ መፅሓፍትን ካልኦት ናይ ስነ-ጥበባዊ ስራሓትን ካልእ ዓበይቲ ንዕለታዊ ናብራ ናይ ሰባት ዘገልግል ሓደሽቲ ፈጠራታት ዝፈጠሩን ዝሰርሑን ሰባት ኣለዉ ብዙሓት ከዓኒ እቲ ንብረቶም ግቡእ ከይሸጥዎ ኣብ ኣደዳ ክሳራ ዝኣትዉ ገሊኦም መፍቶ ናይ ሓደ ሱሳዓት ሰባት ዝኾኑ ሰባት ኣለዉ ብዙሕ ነገር ይኸትረ ማለት እዩ ስለዚ እዞም ሰባት እዚኦም ቀንዲ ነገር ገብሮ ዘለዎም ምስ ከምዚ ዓይነት ዲጂታላይዝድ ማርኬቲንግ ሌላ ፈጢሮም ናይ ውልቆም ስራሓት ባዕሎም ናብ ዕዳጋ ክሸጥዎን ተጠቀምቲ ናይቲ ዘፍረዮ ፍርያት እቲ ረብሓ ተጠቀምቲ ናቱ ክኾኑ ኣለዎም ምክንያቱ ደኺሞም እዮም ርሂፆም እዮም እዞም ሰባት እዚኦም ናቱ ተጠቀምቲ ባዕሎም ክኾኑ ኣለዎም ንምንታይ እዮም ሶም ዘፍረይዎ ፍርያት ካልእ ሰብ ዝበልዖ ወይ ከዓኒ ኣብ ክሳራ ዝኣትዉ ክረኽብሉ ዝኽእሉ እንዳኾኑ ከለዉ ማለት እዩ ብሰንኪ ሰኣና ፍልጦ ኣለዉ ብዙሓት ከምኡ ዝኾኑ ማለት እዩ ሕጂ ንሎም ንሪኦ ግን ብናትካ ፍርያት ዘይኮነ ናትካ ከየፍረኻሲ ከመይ ጌርካ ክትሰርሕ ትኽእል ምስ ኣማዞን ትኽእል ኢኻ ምክንያቱ ኣብነት ኣብዚኣ እትያ ዘለኹ ቤስት ሰለርስ ኢልና ኣለና እዚኦም ብምሎም ዲፓርትመንትታት እዮም እዚኦም ዲፓርትመንት እዚኦም እቶም ሸቃጦ እቶም ውልቀ ሰባት ብደገ ኮይኖም ዝሸጥዎ ዘለዉ ዓይነት ዘለዎም ንብረት ማለት እዩ እዚ ኣማዞን ዲቫይስ ኤንድ ኣክሴሰሪስ ኣለና ናይ ኣንድሮይድ ኣሎ ናይ ሞባይላት ኣውቶሞቲቭ ኣሎ ናይ ተሽከርከርቲ ናይ ስነ ፅባቐን ካልኦት ክስታይን ኣሎ እዚ ናይ ቆልዑ ናይ ህፃናትን ኣሎ ናይ መፅሓፍቲ ኣሎ ክዳውንቲ ኣሎ ኤሌክትሮኒክስ ኣሎ ናይ ጥዕና ኣሎ ናይ ገዛ ንብረት ኣሎ ናይ ኢንዱስትሪስ ናይ ዝኾነ ሳይንሳዊ ነገራት ኣሎ መጋየፂ ኣሎ ናይ ቲቪ ሾው ናይ ሙቪስ ዝተፈላለዩ ኮታ ናይ ስፖርት ሶፍትዌር ብዙሕ ዓይነት ኣብ ኣማዞን ዘየለ ንብረት መቸም የለን ስለዚ ካብዚኦም ዓበይቲ ሴለራት ኣለዉ ኣብነት ኣብዛ ዓበይቲ ሴለራት ኣለዎ ማለት እዩ ስለዚ ንኣብነት እዚ ዓበይቲ ሴለራት ኣለውና ማለት እዩ ኦኬ ስለዚ ኣብዚ ሕጂ እንታ ክንሪኢና ሓደ ሰብ ኣብ ኣማዞን ከመይ ገይሩ እቲ ንብረት ናቱ ኣፍራይ ከይኮነስ ይሰርሕ ኢና ንብል ኣለና ማለት እዩ ስለዚ ንኣብነት ሓንቲ ንብረት ኣብዚኣ ክንሓትት ኢና ማለት እዩ ናይ ስሊፕ ማስክ ክብላ እየ ኦኬ እዚ ተፈላለየ ዓይነት ስሊፕ ማስክ ኣብ ኣማዞን ዘሎ ንብረት እዩ ከም ትሪእዎ ኣለኹም ተፈላለየ ዋጋታት 2 ቅርሺ ኣሎ 23 ኣሎ
ተፈላለዩ ዋጋታት ዝሓዘ ኣለና ማለት እዩ እዚኦም ካብ ብዙሓት ውልቀ ሰባት ዝሽየጡ ዘለዉ ዓይነት ንብረት እዮም ናይ ውልቀ ሰብ ወይ ከዓ ናይ ትካል ኣይኮነን ናይ ብዙሓት ኣሽሓት ሰባት ፍርያት እዩ በዓሎም ዘፍርዩ ፍርያት ግን ኣይኮነን ስለዚ ኣብዚ ካልእ ዓይነት ናይ መሸጣ መርበብ ኣለና ኣብዚ እሱ ከዓኒ አሊባባ በሃል ማለት እዩ አሊባባ መኻይዲ እዮም ምስ በዓል ኣማዞን ኣብ ቻይና ዝርከብ ትካል ኮይኑ ልክዕ ከም በዓል ኣማዞን ዓበይቲ ናይ ፕሮዳክትስ ዘፍሪ ትካል እዩ ንኣብነት ስሊፕ ማስክ ኣብዚ ክንሓትት ኢና ስለዚ ስሊፕ ማስክ ኢልና ኣለና እቲ ዋጋ ኣዝዩ ዝገርመካ ብዙሓት ሰባት በዚኦም ድብገሱ ብዙሕ ግዜ ስሊፕ ማስክ 70 ሳንቲም ክሳብ 75 ሳንቲም ይብላሉ ኣብዚ 11 ኣሎ 50 ሳንቲም ክሳብ $1 ኣሎ ተፈላለየ ማለት ዋጋኡ ፈላለ ስለዚ ካብዚ ብዙሕ ንብረት እውን ኣይሓተካኒ ናይ 50 ወይ ከዓ ናይ 100 ናይ ሽሕ ከከም ዓቕምሃ ማለት እዩ ሓባ 500 ሓባ ሽሕ ሓባ ገለመለ $200 ወይ $300 ተበጊስካ ልክዕ ናብ ኣማዞን ኣካውንት ምስ ከፈትካ ናትካ ናይ ውልቅኻ ኣካውንት ከፊትካ ብናትካ ሎጎን ብናትካ ዲዛይንን ጌርካ ትእትዎ ማለት እዩ ንኣብነት ኣብዚ ተፈላለዩ ሎጎታት ክንርኢ ንኽእልና ኬፕ-ቬሪ ይብል ኣሎ ኩሎም ነናቶም ሎጎ ኣለዎም ማለት እዩ ስለዚ ንኣብነት ኣብዚ ኒሄለ ዝናቱ ሎጎ ኣሎ ኣብዚ ኣልቲሜት ስሊፒ ማስክ ብሎ ኣለዚ ኣብዚ ኒሄለ ናቱ ሎጎ ኣብዚ ነናቶም ሎጎ ኣለዎም ማለት እዩ ሕጂ እዞም ሰባት እዚኦም ካብ ተፈላለዩ ቦታ እዮም መምፂኦም ግን ናቶም ሎጎ ገበሉ ማለት እዩ ፍቁድ እዩ ምክንያቱ ስኻት ንብረት ገዚእኻ ኢልካ ምስ ኣማዞን እንታይ ዓይነት ውዕል ጌርካ ትሸጦ ንዓኻ ምልከት ማለት እዩ ስለዚ እዞም ሰባት እዚኦም ብ50 ወይ ከዓ ብ$1 ኣምፂኻ ናትካ ሎጎ ብሽምካ ወይ ብገለ ንዓኻ ከፍልጠካ ዝኽእል ሎጎ ጌርካ ንኣብነት ኢኖቬቲቭ ዲዛይን ኢልዎ ኣሎ ኣብዚ ናትካ ሎጎ ጌርካ ነታ ንብረት ግድን ኣይኮነን ዲጂታላይዝድ ካሜራ ጌርካ ስኢልካ ንብረት ተምፅኦ ገለ ጀስት ሰሓቢ ክኸውን እንታ ናፍቲ ፕላትፎርም ሰኣተወ ሰሓቢ ክኸውን ሰብ ብቐሊሉ ረኺቡ ብቐሊሉ ክመርፆ ነቲ ንብረትካ ፅብቕ ዝበለ ስእሊ ስኢልካ ፅብቕ ዝበለ ሎጎ ጌርካ ምስ ንሪኦ ዘለና ንብረት ሰሪዕካ ትእትዎ ማለት እዩ ኣብዚ ናቱ ካይድ ኣለዎ እቲ ንብረት ብኸመይ ሌቨል ትገብሮ ቀልጢፉ ሰብ ክረኽቦን ኣብ ቅድሚት ንኽፀንሕን ካልእ ሓደ ትኸፍሎ ክፍሊት ኣሎ which is ኣብ ላዕሊ ኣብቲ ፕሮፌሽናል ማርኬት ክገብሩኻን ኣብቲ ሬጉላር ራንደም ማርኬት ንክገብሩኻን ማለት እዩ ቅድሚኡ ግን እስኻ እዚ ንብለን ዘለና ነገራት እንድሕር ገይሩ ሓደ ሰብ ኣማሊእዎ ኣሎ ማለት እዩ ሕጂ ኣብ ኩልኹ ሓንቲ ሕቶ ከይረሳዕኹ ክነግረኩም ሓደ ሰብ እሞ ብኸመይ ንተኣማመን ማለት ንብረት ኣምፂኻ ካውስ ብኸመይ ትተኣመን እዩ ነይሩ ኣማዞን ወላ ሓንቲ ዘጠራጥር ዘይብሉ ኢንተርናሽናል ዓለም እዩ ኣማዞን ዓለም ኮይኑ ዘሎ ሕጂ ሒዝዎ ዘሎ ማርኬት ስለ ዝኾነ ብዙሕ ዘጠራጥር ነገር የብሉን ኣብ ርእሲ እውን ንሶም ነታ ዘምፀኻዮ ንብረት ናታ ትራክ ናምበር ስለ ዝቡኻ ብትራክ ናምበር ኣበይ በፂሓ ከም ዘላ እንዳተኸታተልካ ኢኻ ትኸይድ እዚ ማለት ከዓኒ ብዙሕ ዘጠራጥር መንገዲ የብልካን which means እቲ ንብረት ምስ ተቐበልካዮ ናትካ ሎጎ ጌርካ ምስኦም ተራዳዲኻ ስደዶ ኣብ ዝበሉኻ ግዜ ናይ ሺፕመንት ድኽፈል ኣሎ ናይ መስደድ ናቱ ማለት ናይ መጓዓዝያን ካልእ ናይ ኣማዞን ሓደ ድኽፈል ክፍሊት ኣሎ ነቲ ኣካውንት ክተውፅኦ ከለኻ ቀሲልና ክንሪአና ንሱታት ከፋፊልካ ድሕር ግቡእኻ ጌርካ ወላ ሓንፀሎም ዝበሃል የብሉን እቲ ንብረት እውን ውሑስ ስለ ዝኾነ ብግቡእ እዩ ኣብ ቦትኡ በፅሕ ብግቡእ ከዓኒ ናብቲ ዝመረፅዎ ሰባት ከይድ ማለት እዩ ስለዚ ስፔሻሊ እዞም ካብ ርእሶም ብዙሕ ነገር ኣፍሲሶም ፍልጠቶምን ዓቕሞምን ኣፍሲሶም መፅሓፍቲ ብፍላይ ከዓ መፅሓፍቲ ትፅሕፉ ናይ ሃገርና
ወርቃውያን በላሕትን ሰባት ማለት እዩ እቲ ትጽሕፎ ጽሕፈት እቲ ትጽሕፎ ዛንታ ትጽሕፎ ዝተፈላለዩ ነገራት ኣዝዩ ዓብን ደይርከብ ነገር ስለ ዝኾነ ብቐሊሉ ናብ ዕዳጋ ወሪድኩም እቲ ንብረት ፋሕ ተደይበልኩሞ ይሓይሽ ማለት እዩ ብግቡእ እቲ ዝግባኣኩም ረብሓ ክትረኽብሉ ኣለኩም ብኸምዚ ንብሎ ዘለና ፕላትፎርም ኣገባብ ማለት እዩ ንብረትኩም ዲስትሪቢዩት ትገብሮ ትኽእሉ ኢዝሊ ከዓኒ ኣታዊታትኩም ክትሽፍኑ ትኽእሉ ማለት እዩ ስለዚ ብኸመይ ጌርካ ኣካውንት ትኸፍት እንታይ ጌርካ እዩ ዝሓሸ ማርኬት ትረኽበሉ ብኣማዞን እቲ ክፍሊት ክንደይ ይመስል ትምስኦም ተኣትዎ ዲል እንታይ ዓይነት ዲል እዩ ኣብ ዝመጽእ ቪድዮ ክንርኢና ብሓፈሻ ግን እቲ ናይ ኣማዞን ክደፍሮ ኣለካ ማለት እቲ ኦንላይን ባንኪንግ ኦንላይን ማርኬቲንግ ዝበሃል ኦንላይን ማርኬቲንግ ክደፍሮ ኣለካ ምክንያቱ ንውልቀ ሰብ ወይ ከዓ ንሓደ ሰብ ዝተሰርሐ ይኮን ንዑ ዝሰዓብዎ ሰባት ኩሎም ይዕወት እዮም ብሰንኪ ንዑ ንኸይተኣትዎ ክላ እንዳበልኦም ብዝገድፎ ሰባት ግን ብዙሕ ነገራት ይኸስሩ ማለት እዩ ስለዚ ካብቶም ናብቲ ምዕባለ ዘለዎ ነገራት እንዳሳዕብና ንኸይድ ሰባት ይግበረና ስለዚ ሳብስክራይብ ሼር ኮመንት ኣይትረስዑ ኣብ ኔክስት ቪድዮ ከዓኒ ነቲ ከመይ ጌርካ እቲ ስቴፕ ባይ ስቴፕ ነቲ ናይ ኣማዞን ኣካውንት ትኸፍቶ ብሰፊሑ ክንርኢና ማለት እዩ ብሓፈሻ ነዚን ፕላትፎርም ግን ዳርኣኹመን ክትፀንሑ ትኽእሉ ኢኹም ዝኾነ ሓድሽ ሕቶታት እንድሕር ኣለኩም ከዓኒ ኣብ ኮመንት ክደፍሉና ወይ ኣብ ኮመንት ክንምልሶ ኢና ወይ ከዓኒ ኣብ መጽእ ቪድዮታት ሆፍሊ ሒዝናዮ ክንመጽእ ንኹን ብዓቕምናት ሕቶ ክንምልሶ ክንፍትና ንሎሚ ኣብዚ ከኣኽለና እዩ ኣብ መጽእ ቪድዮ ይረኸበና ሼር ኮመንት ሰብስክራይብ ኣይትረስዑ ፋኑስ ኢንፎርሜሽን